ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ኣየይ። ኣበይ ጸኒሕክቲ? ኣብ ቤተ ክርስቲያን ጸኒሐታ። ኣቲ፣ ኣቲ ቁሩብ ቀልቢ ኣለኪ ድዩ? ልዕሊ ሰበይ እምበርካ። ስቕ በሊ። ሄለን ኣብ ስራሕ ከም ዝሓደረት፣ ዊንታ ደሃያ ከም ዘጥፍአት እናፈለጥክስ ኣቲ መን እዩ ክቑርሰኒ ደንጊ? ዶ? እዚ እዩ ጸገምካ? ይገርም እዩ። ኣንታ ሓቆም እባ እዮም። ዓሻ እንዳሓና ኣሎ፣ ዘመድ ዓሻን ከፊእዎ ኣሎ ክብሉ። ዋይ! መን እቲ ዘመድ ዓሻ ዝኸውን ዘሎ? ኣብ ስራሕን ክንጽሊ ዘርፈድናን። እታ ኣብዚ ኣለኹ ከይበለት ዝጠፍአት ከዓ ውስጥ ኣላ። ግድ፣ በጃኻ ኢለካ እስከ ስቕ በለና። ዋ፣ ወላ ዶ ክንስኻሲ ክንዚ ጭካነ? ዊንታ ጓልካ ዶ ኣይኮነትን እያ? ኣሽንኳይ ዶ ደሃያሲ ንዓ ዝበልዐ ዝብኢ እኳ ዘይነቀወስ ኣታ ከምዚ ኢልካ በጥ ኢልካ ደቂስካ። ዋይ ወዲ ፎርዞ፣ ሓቆ እባ እዮም ካብተን ጸጊበን ዝዓበዳ ይዓብዳ ኣለዋ ኢለን ዝዓበዳ በዝሓ ክብሉ። ኣቲ ነዛ ጸጊባ ፊዕፊዕ ኢላ ዝኸደትስ ንኣምላኽ ምለሰለይ ክትብልስ ንዓይ ብጥሙይ ከብደይ ናብ ስራሕ ክትኸይድ ፈሪድክኒ። ንዓይ ድማ ካብ ዝጠመየስ ዝጸገበ እዩ ዘደንግጸኒ። ከመይ? ኣታ ዝጠመየ ደኣ እንታይ በሃላይ? ኣብታ ዝገደፍካዮ ተኾልሙ ይጸንሓካ። ዝጸገበ ግና ፊዕ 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 ኢሉ ክዘልል ክብል ኣብ ዘይእቶ ከይኣቱ የፍርሓካ። ኢንታ ጓለይ ድማ ነትልካ ምሉቕ ኢላ ዓሪባ። ደሃያ ካብ ሰብ ካብ ሰኣንኩ ኸኣ ነቲ ኩሉ ዝከኣሎ ኣምላኽ ኣቤት ክብሎ ኣርፊደታ። እሞ ኣምላኽ ከማኽን ከም ጓልክን ጸማም ዲኺ ጌርክዮ? ሓንሳብ ንግር ኣቢልክዮስ ምልስ ዘይትብል። ኣሽንኳይ ዶ ተዛሪብካዮስ? ኣምላኽ ደኣ እሞ ኣብታ ልብኻ ዘላ ደይኮነን ዝፈልጥ። ንሱስ ሓቅኻ። ሓቅኻ፣ ሓቅኻ ንዓይ ቁርሲ ምሳሕ ኮነኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እወ፣ ሰምዓካ ኣለኹ። ደጋጊማ ብስግረ ዶብ ክኸይድ ወዲኤ እየ እሞ ገንዘብ ስለ ዘድልየ ኢላትኒ። ኣነ ግና ብዙሓት መንእሰያት ግዳይ መደናገርትን መታለልትን ይኾኑ ስለ ዘለዉ ኣይከውንን ኢለያ። እንታይ ማለት እዩ ከይከውንኒ? በቃ ብድብድቡ ይከውንኒ ኢልካያ? ከምኡ ይኮነን። ህይወትኪ ውሑስ ዝኾነሉ ብሕጋዊ መንገዲ ክትመጺ ኢለያ። እሞ ሓራይ ንሳኸ እንታይ ኢላትካ ደኣ ከምኡ ምስ በልካያ? ሕጋዊ ዶ ሰላማዊ መገዲ እንዳበልኩም ዓቕለይ ጸንቂቕኩሞ። ትጽቢትኩም ነዊሑኒ እዩ። ግድን ገንዘብ ስለ ዘድልየ ኢላትኒ። ስምዒ፣ ሎሚ ቀዳም እዩ። ቀዳም ድማ ስራሕ ከም ዝበዝሓኒሲ ኣይትፈልጥን? እዚ ጠፊእኪ? ኣቲ፣ ኣብ ርእሲ ሕማመይ ብጥሜት ርኢ ከለኺ ግፍታ ፍግም ክብል ዲኺ ደሊኽኒ? እውይ፣ ኣይተስምዓኒ። ጸላኢኻ ፍግም ይበለልካ ደቦጨይ። ጸላኢየይ ደኣ እሞ ከመይ ኢሉ ክፍገም? እ? ኣይ ቤተ ክርስቲያን ተሳሊሙ እንድዩ ገዝኡ ብሰላም ዝምለስ ዘሎ። እንታይ? ኣነ ድየ ጸላኢትካ ዝኾን ዘለኹ? እንድዒ፣ ንስኺ ዲኺ ከብደይሲ ኣይፈለጥኩን። ክኸይድ። ናበይ ክትከይድ? ዋላ ዳ። ቆርስ እባ። ዋ፣ ኣንቲ ሓሚምኪ ዲኺ? መፍትሕ ናይ ስራሕ ኣብ ጁባይ ገይረስ ኣነ ኣብዚ ኮፍ ክብል ደሊኺ? እ? ኣብ ዘይሰምዓኒ ደብሪ ክምህለል ዘጥፋእክዎ ግዜን ዝቐተልክዎን ከማን ንዓይ ይሕመኒ ኣሎ። ኣንታ ግደፍ ኣይድንጉኒ። ነዛ ገዓት ጥውይ ጥውይ ኣቢለ እባ ከቑርሰካ። ኣንታ ግደፍ እብለኪ ኣለኹ። በታ ናይ ገዓት ቦኾስ ገይረ ኣነ ጥውይ ጥውይ ኣቢለ ከይሓማመልኩኺ በዚኣ ገይርኪ ትኣትዊ እብለኪ ኣለኹ። ኦ፣ በል ሕራይ ደሓን ኪድ። ዋ! ሓሳም ጓሳስ ምስ ብለካ። እ? እ? መን እዩ ሓሳም ጓሳ ዝኸውን ዘሎ? ደሓን ሕጂ ስራሕ ተሃዊኸ ስለ ዘለኹ ፈሊጥኪ እንዲኺ ኣፍ ኣፈይ ትምልስለይ ዘለኺ? ምስ ተመለስኩ ግን ገዓትኪ ዘይኮነ ንዓኺ እየ ዝምስሓኪ። እንድያ። እዋ። በል ሓደራኻ ደወጨይ፣ ሓደራኻ ደሃዩ እንታ ጣይቕ ኢኻ፣ ሓደራኻ። ኣዳማይ ቅዳ። ግደፍ ብለክ ኣለኹ፣ ግደፍ ብለክ። ኣንቲ ጽንሒ ደሓን ከዲ፣ ኣንቲ ክፈት የብለክ ኣለኹ፣ ግፈት የብለክ ኣለኹ። ጽንሒ በል ደሓን። ክሳብ ምሳሕ እንዲኺ፣ ምጽባይ ኣቢኺ፣ ቆርሰኪ እየ፣ ክፈት የብለክ ኣለኹ። ኣንቲ ክፈት የብለክ። ሕበሪ ክርእየኪ እየ ደሓን። ክርግጠኪ እየ ኣብኣ ከለኹ ክርእየኪ እየ ጽንሒ። ኣንቲ ኣነ ስራሕ ስኢነስ ነታ ስራሕ ስኢና ዝጠፍአት ጓልኪ ክደሊ። ንሕ ጥራሕ። ንሕ። ዘየጽንሑና እዮም። ማይ ጫባት። ዋይ፣ ህቦብላ? ኣታይ ዝበልዎ ህቦብላ ዝኾነ ሰብኣይ። ኣንተ እቲ ክምርዓዎ ከለኹስ ከምኡ ድዩ ነይሩ? ውይ፣ እቲ ሎሚ ከፊእዎ፣ ገዲድዎ፣ ዋይ ኣነ። እሞ ኸ ደሓርከ? እንታይ ደሓርከ? ኣቐቢጸያ። ንሳ ድማ ሓሪቓ ኣብ እዝነይ ዓጽያትኒ። በል እዚኣስ ኣብዚኣ ኣትያ ዘይብሉ በቃ ሽርብ ኢላ እያ ዘላ። ኣብ ኩለን መደበራት ሓየት ወላ ሓንቲ የላን። ኣብ ኣስመራ ጥራይ ደሊኽያ ከይትኾኒ። እንታይ ኣብ ኣስመራ ጥራይ? ኣብ መላእ ሃገር ዘለዋ መደበራት ሓየት የላን ጠቕላላ። እሞ ሕጂ ደኣ እንታይ ይገበር? እንታይ እሞ ክግበር ኢልካ ኢኻ? ስቕ ኢልካ ምጽባይ እምበር። በቃ፣ ኣእዳውካ ኣጣሚርካ ምጽባይ? እዋ፣ እሞ ሓራይ ካልእ ኣማራጺ ተሎ እስከ ኣባ ንገረኒ። ኣነ ደኣ ኣብ ስደት ኮይነ እንታይ ክብለኪ? እሞ ኣነ ኸኣ ኣብ ዘይኣተኹዎን ኣብ ዘይሓተትኩዎንስ የለን እብለካ ኣለኹ። እሞ በዓል ባባ ማማ ኸ እንታይ ይብሉ ኣለዉ? ናብኣቶም ከይድብል እኮ ፈሪሀ። ባባ እኮ ከም ናይ ቀደሙ ባጽዓ ምስ መሓዙታ ትሸረሸር ዘላ ኢሉ ተገደሰላ። ማማ ግን ኣተኹ ወጻእኹ በቃ ድቃስ ከሊኣትኒ። ግን ዝግበር የለን፣ እንዳጠያቕካ ብዓቕሊ ምጽባይ። ሕራይ በሊ፣ ጽቡቕ የስምዓና። ሕራይ፣ ኣሜን፣ ቻው በል። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሕጂ እንታይ ትብለኒ ኣለኻ ንዓይ? እንታይ ኢኻ ትብል ዘለኻ? እንታይ፣ እንታይ? እንታይ ዝገር እንታይ፣ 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 እንታይ ትብል ኣለኻ? ዋ። ዊንታ ጠፊኣ፣ ኩሉ ኣብ ደገ ዘሎ፣ ዋላ ኣብዚ ዘሎ ተጨኒቑ ተሸርሽሩሲ፣ እንታይ ማለትካ ኢኻ? እንታይ ኢኻ ኮንካ? እፋይ፣ እዚ ኢኻ ካብ ስራሕ ኣውፂኻኒ? ናበይ ከይትኸዱ ክንድዚ ሸቐልቀል ትብሉላ ዘለኹም? ዓይነ ስውር ተሸፈተ ድሕሪ ገዛ ብሉ። ናበይ ከይትኸዱ ክንድዚ ሸቐልቀል ትብሉላ ዘለኹም? ኣታ ንሳ ደኣ እሞ፣ ኬፋ ጥራይ ከም ዝተን ሃብታማት ደቂ መሓዙታ ርኣኻ ደቂ ሃብታማት፣ ፈቐዶ ናይትን ፈቐዶ ባፅዕን ትዕንድሩ ትብሉታ። ባባ፣ ኩላተን መሓዙታ ተሓቲተን እየን። ብዘይካ እንድዒ ካልእ ወላ ሓንቲ መልሲ ብለን። ሓንቲ መውፅኢት ኣፈን ኮይና ዘላ ቅድሚ ወርሒ ርኢና እየን ዝብላ ዘለዋ። ቅድሚ ወርሒ? እወ። ዋይ፣ ዋይ፣ ዋይ። ዋይ፣ ጨጓር ከልብስ ኣሎ እንዳበልዎ መፀ። ዋይ፣ ተካሉ እንዳዳታ፣ ኣብቲ ኣሎ፣ ኣብቲ ኣሎ እንዳተባሃለ ባይ ጠፍእ። እሞ እታ ቡንሲ ሓፍትኻ ከ እንታይ ትብል? ንሳ ደኣ ኣብ ኩላተን ኣብዚ ሃገር ዘለዋ መደበር ፖሊስን ኣብ ሆስፒታልን ከይተረፈትን እያ ተጣየቕ ዘላ። ሆስፒታላት? እወ። ሆቴላት ክትብል ዲኻ? እዛ ፈሳም ሓፍትኻ ደኣ እንታይ ክትገብር ናብ ሆስፒታላት ክትከይድ? ዶስ ጥዕና ክትዕድል? ሄሎ። ኣቲ ሰኑ ሓፍተይ፣ ብጣዕሚ እኮ ኢና ተሻቒልና ዘለና። ዊንታ ሓፍተይ ደሃያ ሃጢሙ። ዊንታ ዝረኣየ፣ ዊንታ ዝረኣየ፣ ዊንታ ዝረኣየ እንዳበልና ወላ ኡይ እንተበልና ዝሰምዐና ኢና ስኢንና ዘለና። ሕጅስ ህላውነታ ከማን ኣስጊኡና ኢኻ። ንገብሮ እኮ እዩ ጠፊኡና ዘሎ። እዋይ ዊንታ ለዋህ፣ እዋይ ሓፍተይ፣ እዋይ ዊንታ ቦቕባቕ። በጃኺ እባ፣ በጃኺ፣ በጃኺ ሰኑ ገለ ግበሪ። እ? መዓሰይ? ቅድሚ ወርሒ ደኣ እወ። እሞ እቲ ዝሓተተትኪ መጠን ገንዘብሲ ሰዲድክላ ዲኺ? ዋ። ኣታ ባባ፣ ዳእላኻን ቁም ነገርካን እንዶ ፈላልዮ። ሓደ ሰብ ሃንደበት ተጠፊእካ እኮ ወይ ኣብ መደበር ፖሊስ ወይ ኣብ ሕክምና ከድካ ኢኻ ዳምዳም ትብሎ። ንሳ ግን ኣብ ኩሉ ተሳኢና እያ ተቐቢጻ። እሞ ብዚ ትብሎ ዘለኻ እንድሕር ተቐቢጻ ደኣ እሞ ኦሮማይ፣ ኦሮማይ፣ እ? ብእግሪ ጉዕዞ ላስ ቬጋስ ጀሚራታ ኣላ ማለት እዩ። እዋይ፣ ኣንታ ብዚ ክንድዚ ነብሲ ሒዛ ደኣ መዓስ ክትኣቱ እያ? ኣነ እውን ከመይ እየ ዝጥርጥር? ከመይ እየ ዝብል ዘለኹ ባባ? ነዊሕ ይገብርሲ ምጽእ ኢላ ሓንቲ ቢዝነስ ስለ ዘላትንስ ገንዘብ ከተለቅሓኒ ኢላትኒ። እ? ካብቲ ኣታዊታት ናይ ታክሲ ጥራይ ኣለቂሐያ ከይትብለኒ። እዋይ ገንዘበይ፣ እዋይ ናቕፋይ፣ ብጃኻ ሓሲኻ ኢኻ ምሽ? ኣታ ከምዚ ገለገለ ሰባት ርኢኻ ኣለኻ ንዝሞተ፣ ዒራ ሞይቱ እዩ ኣይዛረብን ኢሎም፣ ንኽስቶ ለቂሕናያ ነይርና፣ ንኸምዚ ለቂሕናያ ነይርና። ከምኡ ሓሲብካ ከይትኸውን። ኣታ ባባ እንታይ ኢኻ ትኸውን ዘለኻ? ስማዕ፣ ኣነ ቅድሜኻ ጸሓይ ናይ ማርካቶ ስለ ዝረኣኹ፣ ከታልሎ እየ ዳ ከሽክዐ እየ። ከምኣ ኢልካ ከይትሓስብ እብለካ ኣለኹ። እዚ ይብለካ ኣለኹ፣ ጽባሕ ንግሆ ሓፍትኻ ምስ መጸት ክትሓፍር ኢኻ ኣለካ። ኣብ ልዕሊ ሓፍትኻ ሕማቕ ምትምናይ ንባዕሉ ሓጢኣት እዩ። ወለዶ እውን ከምዚ ገይሩ ይሕክኽ ይብለካ ኣለኹ። እዚኣ ገይረ ዶ? ተጋጊረ። ተጣዒሰ ዶ? ኣቢለ ዶ? ገለ ምባል የለን ምሳይ ኣይሰርሕን። ባባ፣ ሃተፍተፍ ትብል ኣለኻ ሓቂ? ስለቲ ድፍረትካ ኸኣ የቐንየለይ። ርኢ ከለኻ ሃተፍተፍ ከማን ክውሕደኒ፣ ብኡ ተዝሓልፈለይ ከማን ጽቡቕ ነይሩ። ሕጂ ንዓይ ኣይግድሰንን እዩ። ብኢደ ዋኒንካ እዛ ገንዘብ እዚኣ እንተለቂሕካ ትኾንካ ኣነ ኣይግድሰንን እዩ። ካባኻ ይድኒ ባስታ። ባባ! እንተ ኾንካ ንዝሃብካያ ቁንጣሮ ገንዘብ ካዕቦት ጌርካ ኣብቲ ናይ ታክሲ ኣታዊታት ክትምዝግቦ ዲኻ ደሊኻ? ኣባባ ግደፈኒ እስኪ በጃኻ። ኣነ እኳ ኣብ ኣስመራ ተወሊደ ዝዓበኹ እኮ። ደሓን ካብ ሽጣራ ናይ ወዲ ኣስመራ ፈገር ቅንዕና ናይ ዕባይ ወዲ ገጠር ከም ዝስዕር ከኣ ክርእየካ እየ። ንገንዘብሲ ማዕረ ክንድዚ ኢኻ ትሰርዖ? እሞ ኸኣ ልዕሊ ውላድካ ክትሰርዖ? ኣታ ንዊንታ ብገንዘብ ምብዳል ተዝኸውን እኮ ከም ሻሙ ምኾነ። ኣነ እኮ ክልቲኦም እኮ እየ ስኢነ ዘለኹ። ወይ ገንዘበይ፣ ወይ ጓለይ፣ ወይ ታክሰይ፣ ባ ወይ ውክልናይ። ባባ ሎማዓንቲ ምስ ቀልብኻ የለኻን። ኪድ ጥራሕ እብለካ ኣለኹ። ኣብ ገዛ እሞ ንራኸብ ኣብኡ ክንጻባጸብ ኢና እብለካ ኣለኹ። ንዓይነን ጭዋስ ኣብ ለቖታ ድዩ ዝበለ ከምዚ ናተይ ዘጓነፎ። እውይ! እውይ ጭካነ! ኣብ እዝኒ ሓፊኽያ? ዋ! እዎ እሞ ንስኺ እንተ ደኣ ዘይሰዲድክላ፣ ወላ ኣቦ ዶም፣ ወላ ሮቤል ሓወይ ከኣኒ ሳንቲም ዕውርቲ ከም ዘይሃብዋ እዮም ዝኹልሙ ዘለዉ። ብኸመይ ደኣ ኸይዳ? ዋ፣ እንድዒ! ኣብ ስራሕ ኢኺ ዘለኺ? ሓራይ በሊ ቻው። ኣታ እንታይ ዓይነት ስድራ እዮም ዘለዉና ንዓና? ኣታ ካብ ከመይ ዓይነት ስድራ ኢና ተፈጢርና ዘለና? እምቧ። ገሊኦም ናብ ሸውዓተ ወለዶኦም ቪዛ ዘሎ እማ ፋጋታ ትሰዱ። በዓል እዚኣቶም ከዓስ ንሓንቲ ሓፍቶም ጓል ኣቦኦም ጓል ኣዲኦም ፋዕራ ዘይብሉ። ንዓይ እኮ ዕዋላ እዩ ዶ ካምባና እዩ እንዳበሉ ማዕቀብ ናይ ምንዛዝ ካብ ዝገብሩለይ ዓመታት እዩ ኮይኑ ዘሎ። ገንዘብ በቃቕ መከራ ጽበ ዝበሃል ቃል ልክዕ ከምዚ። ተታሒዛ ምስ በልዎም እኮ ክጓየዩ እዮም። ክጓየዩ እኮ እዮም። ብኽብረት ገዲፋ ብሕስረት ዝበሃል ቃል ልክዕ ከምዚ እያ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋ፣ ሰናይት፣ ኣብዚ ናይ ዓጺኽኒ? ናብ ኣቦ ደሞ ወደይ ዘይድውል። ገደፍ ኣቦ ደም ተቐበላ። ኣንታ ተቐበላ። ይቕሬታ፣ ዝደወልኩምሉ ዓሚል ወይ ደዊላ ወዲኣ። ኣይከኣለን። ብኽብረትኩም ጸኒሕኩም ደውሉ። እሞ እዛ ጓለይስ ገለ ኮይና ኣላ። ገለስ ኮይና ኣላ። ናይዚ እኮ ሓይሽ። ደዊላ እኳ ወዲኣ። እታ ሰናይስ እዝነይ ክትዓጽወኒ። መድህን ኣለም ኣቦይ፣ ሕማቕ ኣይተስምዓኒ። ሓደራኻ ንዓኻ ሂበካ ኣለኹ፣ ሕማቕ ኣይተስምዓኒ። መድህን ኣለም ኣቦይ፣ ሕድርኻ ሕማቕ ከይተስምዓኒ። እንታይ ኣሎ እሞ ሓድሽ ነገር? ቆልዓ ግደፈና፣ እስኻ ኸኣ ኣርኪብካ። ዋዕ! ንባዕሉ ዓጁስሲ ሓድሽ ከበር የለን ኣሪጉ እዩ ክብለኒ። ኣረጊት ዋሒድ። ኣሎ። እሞ እንታይ ኣሎ ሓድሽ ነገር? ሓድሽ ሓበሬታ? እንታይ? ዝጠሓለት መርከብ ኣላ ኢሎማ? ኣቲ እንታይ ኢኺ እስኺ? ኢሎማ፣ ኢሎሞ ገለባ ኣይትበልኒ። እዚ እኮ ዓቢ ነገር እኮ እዩ፣ ዓቢ ጉዳይ እኮ እዩ። ጥንቅቕ ኢልኪ እባ ተኸታተሊ። እንታይ፣ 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 እንታይ? ደሃያ ዝጠፍአ መርከብ ኣላ። ኣቲ እንታይ ኢኺ እስኺ ትላገጺ ዲኺ ዘለኺ? ክንዲ ከተማ ትኸውን መርከብሲ ደሃያ ኣጥፊኣ ክትብልኒ? እዚኣ መርፍእ ዋላ ዕንቁ ጌርኪ ትወስድያ ኣለኺ። ማማ፣ ከመይ ውዒልኪ? ከመይ ውዒልኪ? ገለ ሓድሽ ነገር እንታይ ኣሎ? ዋላ ሓንቲ ሓድሽ የለን። እዋይ፣ እዋይ ኣነ፣ እዋይ ኣነ ጓለይ፣ እዋይ ኣነ ቅርስስቲ፣ እዋይ ኣነ ቅርስስቲ፣ እዋይ ኣነ ጓለይ። ዋ፣ ኣንቲ ማማ እንታይ ክትኾኒ ዘለኺ? እጽለል። ይዓብድ ኣቲ ጨርቀይ ክድርቢ ቀሪበ። እዋይ ኣነ ዊንታ ጓለይ፣ ዊንታ ጓለይ ለጋስ፣ ዊንታ ጓለይ ለዋህ፣ ከም ኢድኪ ዘይረኸብኪ፣ ከም ኢድኪ ይረኸብክን። ዋ፣ ዊንታስ ለዋህን ለጋስን እያ ነይራ? እወቲ፣ ከተድሕንያ ዘይከኣልክሲ፣ ነዛ ቅጽል ናይ ስማ ክትሕድግያ ደሊኺ? ወይዛ ጓለይ፣ ወይ። ኣይ ሰብ ኢሎሞ። እዋይ ሰብ ኢሎሞ። ምስኡ ከለኻ የንብረካ። ፍልይ ምስ በልካዮ ድማ ንኢዱ ይጸግበካ። ሰብ ከይረሓቐ ኣይምስገንን እዩ ክበሃልስ ሓቆም እባ እዮም። ስቕ በሊ በጃኺ ኢልናኪ። ንስኺ ካብ ሰብክን ስጋኽን ጓኖት ኢኺ ትፈትዊ። ዊንታ ጎረቤት ነይራ ተትኾን እኳ ቀደም ምረኸብክያ። ኣብ ናትኪ ጉዳይ ግን ልምስቲ። ማማ ደሓን እንታይ ይገብር ኣለኹ ስለ ዘይትፈልጢ ኢኺ ከምዚ ትብሊ ዘለኺ። ኣንቲ እንታይ ኮይነ ዘይፈልጥ? ወተሃደራዊ ክዳን ተኸዲንኪ ዋርድያ ክትወጽን ሰባት ክትምርምርን ትውዕልን ትሓድርን ኣለኺ። እዚ እንዲ ስራሕኪ። ዋ፣ እንታይ እሞ ጸገም ኣለዎ ከምኡ ተገበርኩ? ስርሐይ ዶ ኣይኮነን? ኣቲ በጃኺ ለክስክስ በሊ በጃኺ ኣይትኸልሚ ከማን። ዋ፣ ቁሩብ ቁም ነገር እኮ ኢና ንዛረበኪ ዘለና። ወል ስቕ በሊ በጃኺ ሰነፍ። ዋ፣ እታ ካበይ እያ እዚኣ መጺኣ? ሰነፍ። ካልኡ ተሸርሽሩስ ኢኻ። ስማዕ እስከ ንስኻ። ንዓይ ስማዕ ኣይትብለንን ኢኻ። ሓራይ ኣቦይ ሮቤል ስምዑ። ተወዲላ ገጽ ኣለኹን ንባዕለይ ካልእ ይኣኽለኒ። ወሪድካ። እስኻ ዳ እንታይ ኮንካ? ዋይ፣ ዊንታ ሓፍተይ መጺኣ ገንዘብ ኣለቅሓኒ ክትብለኒ ኮላስ ምሸት ኣቢለ ዕድል ዕድላ ክንዲ ዘብላ ስለ ዝኣበኽዋ በቃ ጊል ትስምዓኒ ኣሎ። ኣታ ሰክት ከምዚ ምሽ ኣሎ በቃ ኩሉ ሕማቑ ዝገጥማ ዘሎስ ብሰንከይ ኮይኑ ይወረኒ ኣሎ በቃ። ኣንታ ሰክት እንደ ሰክት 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 ሰክት። ሕጂ ካልእ ገለ ክትመስል ኣይትለ። ሕጂስ ብሰንክኻ ደይኮነትን ኣብ ሕማቕ ወዲቓ ዘላ? እ? ብሰንከይ? እወ ብሰንክኻ። ብሰንከይ ዳ ከመይ ኣቢላ ኣብ ሕማቕ ትወድቕ? እንዳፈለጥካ እንዶ ካልእ ካላም ገለ ምለ ንዓይ ኣይትኸልመኒ። በል ክትፈልጥ ንስኻ ጥራይ ዘይኮንካ እቶም ጥሙያት ኣሕዋትካ ኣቦ ደምን ሰናይትን ከማን ተሓተትቲ እዮም ክትፈልጥ። ዋ! እሞ ናይ ሓፍትኺ ጉዳይ ኣወንዚፍክስ ናይ እንዳማትኪ ጉዳይ ክትገናጽሊ ክትውዕሊ እቲ? እንተኾነ ዓመታዊ ዕረፍቲ ምወሰድኪ እሞ ጉዳይ ሓፍትኺ መዕለቢኡ መብጻሕክዮ። ደሓን፣ ደሓን ንስኺ ጥራይ ቁሩብ ዓቕሊ ግበሪ። ደሓር ከኣ ዊንታ ሓፍተይ እኮ ጨው ኮይና ኣይትሓቅቕን እያ። ኦ! መዓስ እሞ? መዓስ? እንድዒ፣ እንድዒ ዊንታ ጓለይሲ ኣብዛ ምድሪ ዓለም ብህይወት ዘላ ኮይኑ ይስምዓንን እዩ፣ ዘላ ኮይኑ ይስምዓንን እዩ፣ ዘላ ኮይኑ ዋ፣ ይስምዓንን ኣቲ ማማ በጃኺ ስነ ስርዓት ግበሪ፣ ሕማቕ ኣይትሕሰቢ። ኣቲ ሕማቓት ምስ ወለድኩ ሕማቕ እሓስብ። እንታይ ግድኺ? ጓለይሲ እንስሳታት ድውል ኣቢሎም ዘይነግሩ ኮይኖም እዮም እምበር፣ ድራር ዝብኢ ወይ ድራር ዓሳስ ኮይና ኣላ። ዋ፣ ማማ፣ በጃኺ ኢለካ ሕማቕ ፋል ኣይትግበርላ። ኣነ ኸኣ ንኹሉ ነዃላት ከም ዝፍተሹ እገብር ኣለኹ። ዋ፣ በጃኺ ኢለኪ ንስኺ ተኽኢልኪ ብስቕታ ሓግዝና። ስቕ በሊ። ከመይ ኢለ እየ ስቕ ክብል? ሰብ እኳ እየ ኣጥፊኤ። ሰብ ብሰቡ ኸኣ ምርጽቲ ሰብ። ኣበር ኣልቦ፣ ሓላይ ስድራኣ፣ ለዋህ። ዋ፣ ኣነ ወዛ ጓለይ፣ ወዛ ጓለይ መዓረይ። ዋይ፣ ሞት ክትነኣድ ክበሃልሲ ከምዚ እባ እዩ። እንታይ ክትብሊ? ዊንታ ጓለይ ሞይታ? ዋ፣ ኣቲ ሞይታ? ኣነ ከምኡ ዶ ኢለ ደይበልኩ? ኣቲ ንገርኒ። ደይበልኩ? ኣቲ ርድእኒ፣ እስኪ ትርድእኒ፣ ርድእኒ፣ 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 ወይ ኣነ ጓለይ፣ ወይ ኣነ ጓለይ። ማማ፣ ኣነ ከምኡ ይበልኩኽን። ዋ፣ ኣነ ምስላ እየ ዝምስል ዘለኹ። ደሓር ከኣ ዊንታ እኮ ሓፍተይ እያ ንዓይ እውን። ሞይታስ ከምዚ ኢለ ቀሲነ ከዕልል ትጽበይ? እንድዒ፣ ዋላ ናይ ሞት ደርፊ ተሰሚዐ እኮ እየ ምስ ነብሰይ ዝተኣሳስሮ ዘለኹ። በጃኺ ናኪ፣ ተጨኒቕኪ ተምጽዮ እንታይ ኣሎ እሞኒ? ተኽኢልኪ ብጸሎት ሓግዝና። እንተዘይኮነ ግን? እንተዘይኮነ ከኣ ብብኽያት። ብኽያት ዘምጽኦ ፋይዳ የብሉን። እንተኽኢሉ የዒንትኺ ጥራይ ከዕውረኪ ዝኽእል። የዕውረኒ። ኣነስ ኩሉ እኳ ርእየ። ንፉዓት ዶ ኣይኮንኩምን እምበር ወሊደ እኳ። ወሊደ እኳ ነዛ ዓለም በዛ ማንካ ናይ ሽኮር ከየልዓለትላ ዕርም ኢላ ኣላ። ዋ፣ ማማ በጃኺ ኢልናኪ ግደፍና፣ በጃኺ ኢልናኪ ኣፍኪ ሕዝልና። ዋ፣ ዋ፣ ኣቲ ናትኩም ኣፍ ምሓዝ እንዳጸላእኩስ ኣነ ከኣ ኣፈይ ክሕዝ። ደሓን፣ ደሓን፣ ደሓን ሰሚዐልኪ እንድየ ዘለኹ፣ ወይ ኣነ ጓለይ፣ ወይ ኣነ ጓለይ፣ ወይ ኣነ ጓለይ፣ ወይ ኣነ እዛ ጓለይ። ደሓን፣ ደሓን፣ እቶም ናይ ባራ ሰብ ገንዘብ ስለ ዝኾኑ ይተሓተቱ። ኣነ ግን እንታይ በዲለ? ኣታዊ ናይዛ ታክሲ ልዕለይ ንባባ ዶ ኣይኮነን ዝምልከቶ? ኣነ ካበይ ኣምጺኤ ክባ? እሞ ሕጂ ሓይሽ ህጣማ ጠፊኡ። ኣንታ ሕጂ ኢኹም ከምኡ ትብሉ ዘለኹም እምበር፣ ኣነ እቲ ገንዘብ ተዝህባ ነይረሲ፣ መን ሃባ ኢልካ፣ ስለምንታይ ትህባ ኢሎም ኩላትኩም ስም ተማዓትኩምኒ ነይርኩም። ባባ ከይተረፈ ታክሲ ከማን መንጠለኒ። ደሓን፣ ስማዕ፣ እዛ መስኪን ሓፍተይ ገለ ነገር እሞ ትኹን፣ ኣብዛ ርእስኻ እየ ዘለኹ። ዝገብሮ ከኣ ኣለኒ። ዋ። እወ። ዋ። ዋ። ኣንታ እንታይ መውሲባ ደኣ ኣባህል እዚ? ኣንታ ሓቆም እምበ ምሩር ሽምን ተፈጋእ ርእስና ይሃብካኹም። ብኣርዛ ጉዳይ ጠዊኹም ጠዊኹም ኩላ ናባይ ኢኹም ትሽንክርዋ ዘለኹም። ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስማዕ ኣቦዶ፣ እዚ ጉዳይ ከመይ ከመይ እዩ ዝኸውን ዘሎ? ዊንታ ሓብትኻስ ገንዘብ ስደደለይ ኢላትካስ ኣቢኻያ? እወ ኣብየያ። እንታይ ቀሪጭካ? ብሕጋዊ መገዲ ክትወጽእ ስለ ዝደለኹ። እንታይ ኢኺ ትብሊ ዘለኺ? ቅድሚ ወርሒ እንተ ነጊራትኪ ስለምንታይ ንዓይ ከምኡ ኢልኪ ዘይትነግርኒ? ከምኡ ኣይኮነን፣ እንታይ ኮይነ ከእስራ? ሰናይት፣ ዊንታ ብሕማም ላስ ቬጋስ ከም ዝተጠቕዐት ትፈልጢ እንዲኺ ንስኺ ጽቡቕ ጌርኪ። ኣሎ። ኣታ ሕልኩስ፣ እዛ ጓለይ እማ ሓደ ነገር ትኹን፣ ከም መንደዓት ኣብ ዝባንካ ኣለኹ። ወይለከ ተረካቢ ዓድዮ። ኣነ ዳ እንታይ ገይረ? ስማዕ እስኪ፣ ንስኻሲ ገንዘብካ እኳ ከይኮንስ ብገዛእ ገንዘብ ሓዋስ ክትከልኣ? መን ወሃብን ከላእን ገይርካ? ኣሕ፣ ኣታ ንዓይ እንድያ ክትሓተኒ ነይርዋ። ወርቀይ ሸይጠ እንዶ ምሃብክዋ። ኣይ ንሳ እንድያ ስልማተይ። ጨርባሕባሕ ናይ ሓፃውንቲ እንታይ ደኻ ዓብዘለይ? ማማ፣ ንስኺ ሕጂ እዩ ከምኡ ትብሊ ዘለኺ እምበር፣ ኣሽንኳይ ዝበለትኪ ገንዘብ ክትብያሲ፣ ብሄለን ሓፍተይ ጌርኪ ከማን መእሰርክያ ነይርኪ። ኣነ እንተ ዝህባ ነይረ፣ በቲ ገንዘብ ጌራ እንተ ትተሓዝ ወይ ከኣ ገለ ነገር እንተ ትኸውን ነይራ፣ እዚ ሕጂ ስለምንታይ ዶ ንምንታይ ትብልዎ ዘለኹም ግድፍ ኣቢልኩም፣ ናባይ ግልብጥ ኢልኩም፣ መን ወሃባይ ጌርካ፣ ስለምንታይ ትህባ ኢልኩምሲ ምተማዓትኩምኒ ነይርኩም። እሞ ሕጂ ሓይሽ ሕጋዊ መገዲ ክትብሉ ገንዘብ ሰኣን ምስዳድ ሓፍትኹም ዘይሕጋዊ ጉዳይ ገጢምዋ ዝነሄለ? ባባ፣ ንስኻ ከምኡ ኮንካ ዋላ ሓንቲ ትፈልጦ ነገር የብልካን። ክንደይ መንእሰያት ኣብ ምድረ በዳን ባሕርን ብዘይ ሓላፍነታውያን ሰባት ብባህርን ይሃልቁ እዮም ዘለዉ። ክላ ስቕ በል፣ ስቕ በል። ዋይ፣ ካብቲ ትብሎ ዘለኻ መዓት እሞ መዓስ ኣድሒንኩማ? እወ፣ ብቐደሙ እውን ንስኽን ኣቦ ዶምን ኢኽን ነዚ ናይ ስደት ቫይረስ ኣብ ርእሳ ከም ዝሰርጽ ጌርኩም እምበር፣ ንሳ ፍጹም ሓሲባቶ ኣይትፈልጥን እያ። እወ፣ ሕጂ ሓቂ ምስ ወጸ ጽላዕላዕ ኣይበልኪ። ኣታ በጃኻ ኢልናካ እስኪ ስቕ በል። ሕጂ ኣብ ዓንኬል እንተታት ሃለውለው ኣይትበለለይ። ያሬድ ከምኡ ጌርካ። ኣሕ፣ ገንዘብ እዩ ኩሉ ዝገብር ዘሎ። ወይ ኣነ ጓለይ፣ ወይ ኣነ ቅርስስቲ። ኣታ ጓለይ እንደ ተዓብየኒ ካብቲ ገንዘብ፣ ጓለይ እንደ መዓበየትኒ። ኣሕ። ዋ። ኣነ እኮ ብሕጋውን ውሕስነት ብዘለዎ መገዲ ምጽእ እምበር ገንዘብ ኣይሰድድን ዶ ኢለ እየ። ተኽለ ስቕ በል እብለካ ኣለኹ፣ ስቕ በል። ስቕ ኣይብልኒ፣ ስቕ በል ይትበልኒ ሕጂ። እወ፣ ወይ ክተስምዕዎ ኣይነበረኩምን ወይ ድማ ፕሮሚስኩም ክትሕልዉ ነይርኩም። በጃኺ ኢልና ክግደፍና እባ። ኣነ ጓለይ፣ እወይ ኣነ ጓለይ፣ ኣንቲ በይ ነጢባ ክብል እየ። ኣንቲ በይ ኮን ነጢባ ትኸውን። ኣንታ እንታይ መዓት እዩ? ኣንታ ሕጂ ኢላ እንታይ እየ ዝገብሮ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባባ፣ ኣበይ ደኣ ጸኒሕካ ደኣ? እንታይ ቀርጭካ? ስማዕ ባባ፣ ደቅኻ ነዚ ረሳሕ ረሳሕ ገንዘብ ከድሕኑ ህይወት ዊንታ ሓፍተይ ብኣሊፍ ኣጥፊኦሞ ኣለዉ። ዊንታ ጓለይ እንታይ ዶ ኮይና? እንታይ ሰማዕኻዮ ኣለካ? ሕጂ ተዘይተሰምዐ ጽባሕ ይስማዕ። እዋ፣ ብሰንኪ ዘይጠቕማ ገንዘብሲ ህይወት ሓፍተይ ክጠፍእ፣ ብኾንቱ ክጠፍእ። ንዒቓትኒ እምበር ንዓይ እኮ እያ ክትሓተኒ ነይሩ። ኢራ ዘይኮነ ዲኻ? ንስኻ ደኣ ካበይ ኣምጺኻ ክትህባ? ሓን ኣብ ጎደና ጎረሮ ዕንዳታት ዓጼደ እንዳ ሃብታማት ትካል ዳኺለ ብምጭዳዕ ህይወት ሓፍተይ ምድሓንኩ ነይረ። ከምኣ እንተ ትገብር ድማ ኣብታ ልዕሊ ገዛኻ ዝተቐመጥካያ ቤት ማሕቡስ ኣብኣ ትዳኸል። እዳኽል፣ እዳኽል፣ ሓፍተይ ካብ ዝስእን ወላ ንሕልፈት ዘይፍረድ። ራስ በል፣ ኩልኹም ሓሰውቲ ኢኹም እብለካ ኣለኹ። ኣታ ዘይከመይ ቆልዓ ባጥፊኤ። ኣምላኽ ድማ ንጥዑያት ወሲዱ ንኸማኻ፣ ከማኻ ንወዲ ከማኻ ንሕማቓት እዩ ዝገድፈልካ። ዘይከመይ ቆልዓ ኣጥፊኤ። ንዓይ ከኣ ጽባሕ ንግሆ ጅግና ሃብሮም፣ ኣታ ጅግና፣ ኣታ ኣንበሳ ክበሃለለይ ማለት እኮ እዩ። እዋ። እዚኣ ከየስማዕካ ከይትቐትለኒ ኣምላኸይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስማዕ ኣቦዶም፣ ናትካን ናይ ሰናይትን ሓጢኣት ናባይ ኣይትኽዓዎ። ኣብዚ ናይ ታክሲ ገንዘብ ኣነ ተኣዛዚ እምበር ተግበርቲ ንስኻን ባባን ዶ ኣይኮንኩምን? እንታይ? ሕጂ ኣብዛ ጉዳይ እዚኣ ምስ በጻሕካ እምበኣር ከምኡ ኢልካ? ክንደይ ግዜ ዲኻ ኣብ ዘይምልከተካ ውሳነ ትውስን ኔርካ? ኣንታ እዚ ሰብ እንታይ እዩ ዝኸውን ዘሎ? ኣብ ዓወት ኣነ ኣነ፣ ኣብ ውድቀት ንስኻ እባ ንስኻ። ኣነ ሕጂ ገንዘብ ተዝባ ነይረ እንተ ትዕወት እሞ ዋላ ሃባ እምበር እቲ ገንዘብ ናተይ ስለ ዝኾነ ብሳላያ ተዓዊታ ምበልካ ነይርካ። እዋይ ሰብ ተወዲእካ ብሰንክኻ፣ ተተዓዊትካ ኸኣ ብሳላይ ብሳላይ። ኣንታ ዝተባህለ ይበሃል እዩ ከምኡ ተትገብር ነይርካ። ሕጂ ሓይሽ ኩላ ስድራ ኣእዳዋ ናባይ ተወጣውጥ ዘላ። ኣታ ንስኻ ደኣ ኣብ ርሑቕ ዘለኻ እንታይ ከይትኸውን? በለለይ ደኣ ንዓይ እምበር። ሕራይ ቻው። እወ ካፒተን፣ ሰማዕካ ኣለኹ። በቃ ሓራይ፣ ሓራይ በል። በቃ የቐንየለይ። ቻው ካፒተን፣ ቻው። በቃ፣ በቃ፣ ሕራይ። ስማዕ ዓንዳይ፣ ሕጂ ንስኻ እታ ትብላ ዘለኻ ግበራ ሓግዘኒ እብለካ ኣለኹ። ዋይ፣ ኣነ በዘን ስድራ እዚኣተን ተስፋ ቆሪጸ እብለካ ኣለኹ። ሕጂ ንስኻ በታ ትብላ ዘለኻ ጥራይ ሓግዘኒ። ዋ ሓግዘኒ። ገዛ ብዘይ ዊንታ ጸልማት እንድያ። መብራት ከመይ ኢላ ከተእትወኒ? በቃ ሕራይ፣ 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 ሕራይ ሓግዘኒ። ኣጆኻ ዝሓወይ። ሂዳ ባባ። እንታይ ማለት እዩ ሂዳ? ንስኽስ እዚ ኩሉ ትምህርትኽን ተመኩሮኽንሲ ንህይወት ሓፍትኺ ዘየድሕን እዩ? ባባ፣ እዚ ትብሎ ዘለኻ እኮ ንኽትዛረቦ እምበር ንኽትገብሮ ኣዝዩ ከቢድ ምዃኑ ልዕለይ ንስኻ ጽቡቕ ጌርካ ትፈልጥ ኢኻ። ሕጂ ንዓይ ናይ ኣፍ ጨለነት ዘይኮነ፣ ግብሪ እዩ ዘድልየኒ ዘሎ፣ ግብሪ። ኦ፣ ሕራይ እንታይ ክገብር እዩ ተደልዩ ዘሎ? ንሓፍትኺ ካብ መቐመጫ ሓርማዝ ተምጽእያ። ሓርማዝ በሊዕዋ ዲኻ ሰሚዕካ? ኣነ ሕጂ የለኹን። ንስኺ ካልእ ትፈልጢ፣ ካልእ። ባባ፣ እዚ ትፈልጥ ተኾንካ እሞ ስለምንታይ ብዓቕሊ ደይትጽበየኒ ንዓይ? ዓቕሊ? ክሳብ መዓስ? ክሳብ እታ መዛረቢት ኮይና ዘላ በቕሊ ትርከብ። እታ ጓለይ በቕሊ ኣይኮነትን ከኣ እብለካ። ንሳ በቕሊ ተዘይኮነት ኣተሓሳስባኣ ከም ናይ በቕሊ ምዃኑ ግን ፍለጥ። ኣቲ ስቕ በሊ፣ ስቕ በሊ፣ ናይ ኣፍ ጨለነት ንዓይ ኣየድልየንን እዩ። ስቕ ቁም ነገር የብልክን ንስኺ። ብላሽ ንኻልኦት ጥራይ ኢኺ ትሕግዚ። እዋ። ቁም ነገር የብልክን፣ እዋይ። እሞ ንዓ ብሓንሳብ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሮቢ። ሃሎ ሄለን ሓፍተይ፣ ኣበይ ኣለኺ? ኣብዚ ላይብረሪ ኣለኹ። ኣብኣ ጽንሕኒ፣ ካብኣ ተንከስ ኢልኪ ከይትኸዲ። ደሓን ዲኻ? እንታይ ዲኻ ኾንካ? ኣቲ ደሓን ዝበሃል ነገር የለን፣ ኣብኣ ጽንሕኒ እብለኪ ኣለኹ። ዋ፣ ኣንታ እንታይ ኢኻ ኾንካ? ቁሩብ ኣንፈት ዘይትበኒ። ሕጂ ተደዊልኪ ነይሩ ዶ? ካብ መን? ካብ ዝኾነ ሰብ። ኣይተደወለንን። በቃ፣ በቃ፣ መጸኪ ኣለኹ፣ በል ኣብኣ ጽንሕኒ። ዋ፣ ሮቤል፣ እንታይ ኢኻ ኾንካ? ንገረኒ እንዶ። ኣቲ ሰብ እንታይ ኢኻ ዓቕሊ ክትገብሪ ዘይትኽእሊ? መጸኪ ኣለኹ ምሽ እብለኪ ኣለኹ፣ ኣንታ ጽንሕኒ። ዋ፣ ኣንታ በጃኻ እንዶ ንስኻ ከኣ ኣይተቐላልወኒ፣ ቁሩብ ኣንፈት ሃበኒ። እንታይ ኢኻ ኾንካ? ዋ፣ ኣቲ ፖሊስ ዘይኮንክን፣ እዚ ብቴሌፎን ዝንገር ኣይኮነን። ይመጸኪ ኣለኹ እብለኪ ኣለኹ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ኣማን ውዒልኪ? እሂታ። ንስኻ ከ እንታይ ገበርካ? እዋ፣ እቶም ክገብሩ ዝኽእሉ ዘይገበሩስ ኣነ እንታይ ክገብር ትጽበይኒ ኣለኺ? ኣነ እኮ መንገብገብ ዘይብላ ርግቢ እየ። ከመይ ሰብኣይ? ሰነፍ፣ ሰነፍ፣ ሰነፍ። ከክንዳኻስ ካልእ ገብሩ ኣለዉ። እቶም ጥዑያት ወለዲ ዘለዎም ዶ? ክገብርዎ እዮም። እንታይ ማለትካ እዩ? ማማ፣ እቶም ንደቆም በገባብ ዘዕበዩ፣ እቶም ደቆም ድማ ሞሳኦም ኣይከልእዎም እዮም። እሞ ሕጂ ንመን ኢኻ ትወቅስ ዘለኻ? ንዓይ? ንስኺ ደኣ ርህርህቲ ኣደ እንዲኺ። መን ኣሎ ከማኺ? ግና ሓጋዚ ስኢንኪ። ማማ፣ ኣብዚ ይኹን ወላ ኣብ ደገ ዘለዉ፣ ኩላ ሰብ ብነብሰ ፍትወት ተጎቢኣ እያ። ንሓንቲ ሓፍቶም ጓል ኣቦኦም ጓል ኣዲኦም ምዃን ክስእኑ። ደሓን፣ እዚ ኸኣ ናይ ባባ ጸገም እዩ። ከመይ ኮይኑ ደኣ እዩ ናይ ባባኻ ጸገም ዝኾነኸ? እቲ ሮቤል፣ ባባ፣ ኣታዊ ናይ ታክሲ ስለ ብደቂቕ ዝቆጻጸረኒ እኮ እዩ ንዊንታ ሓፍተይ ገንዘብ ምሃብ ኣበያ ገለ ብለኒ። ሓሳዊ ልኹመኛ በሎ። ሓሳዊ በሎ። መዓስ ንሱ ጥራሕ? ዋላ እቶም ኣብ ደገ ዘለዉ ሰብ ገንዘብ ኢና በሃልቲ እዮም። ጸላእተይን ጸላእቲ ጓለይ እዮም። ዘይከምኦም ናይ ርሑቕ ቤተሰቦም እትዉ፣ ንሳቶም ከኣ ክልቲኦም ክጠማመቱሲ ንናይ ቀረባ ሰቦም ከጥፍኡ። ኣሕ፣ ኣነ ጓለይ። ማማ፣ ናይ ስራሕ እንድየ መጻኹ። ኣነ ጓለይ። ኢታ፣ ደሓን ዲኻ? እንታይ ዲኻ ኾንካ? ኣይደሓንን። ለምቅነ ደሓን ዝበሃል ነገር የለን። እንታይ ዲኻ ኾንካ? ኣንታ ኣምላኽ እንታይ ገይረካ? ካብ ፈተናስ መሊስካ ናብ ዝኸፍእ ፈተና ክትሰደኒ? ከመይ ማለትካ እዩ? ኣቲ ዊንታ ተታሒዛ ኣላ። መዓስ? ኣበይ? ብኸመይ ፈሊጥካ እስኻ? ኣብ ዶብ ተታሒዛ ኣላ። ሕጂ ደዊሎም ነጊሮምኒ። ዋ፣ እንታይ እሞ ኢሎምኻ? 250,000 ገንዘብ ኣብ ሓደ ቦታ ክብጽሓሎም ሓቢሮምኒ። ዋ፣ እንታይ ሓቆም ድዮም? ዋ፣ ሓቆም። ሓቅነቱ ብኸመይ ኣረጋጊጽካ? ኣንቲ ንዊንታ ብቴሌፎን ገይሮም ኣራኺቦምኒ። ንሳ ምዃናሲ ብኸመይ ርግጸኛ ኾንካ? ዋላ እኳ ትብከ እምበር፣ ልዕሊ 30 ዓመት ዝሰማዕክዎ ድምጺ ሓፍተይ ከመይ ገይሩ ክጠፍኣኒ ይኽእል? ሕጂ እንታይ ተገበርና ሓይሽ? እወይ፣ ኣነ እንታይ ደኣ እዮም ክብሉ እቲ ገዛና? ስማዕ ሮባ ሓወይ፣ ነዛ ሸቐልቀልን ህውከትን ኣትይዋ ዘሎ ገዛና ሰላማ መታን ክምለስ ካብ ዘምጸና ኣምጺና ክንቦም ጥራይ ዘለና። እንታይ ደኣ እሞ ክንገብር? ስምዒ ሄለና ሓፍተይ፣ ክትሕዝዮም ወይ ከተትሕዝዮም እንተ ደኣ ፈቲንኪ፣ ህይወት ዊንታ ሓፍተይ ኣብቂዑ ኣሎ። በቃ ወዲኣ፣ ከላስ ወዲኣ ኣላ። ዓሻ ድየ ኣነ? እዚ ንስኻ ከማን ፈሊጥካዮ ኣለኻ። እንታይ ኢና ንገብሮ ወደይ? እዛ ጓል እዚኣስ ቁሩብ ከም እንታይ እዮም ኢሎምኻ? ይሄታ። ኣቦዶም ሓወይ እንዲ ደዊሉ። ተቐበሎ፣ ተቐበሎ፣ ተቐበሎ። ሃሎ ኣቦዶም። ሮቤል፣ ተደዊሉካ ዶ ጸኒሑ? ወ፣ ንስኻ ደኣ ብኸመይ ፈሊጥካ? ንዓይ እውን ደዊሎምለይ ጸኒሖም። ከም ዝደወለልካ እውን ነጊሮምኒ። እሞ ሕጂ እንታይ ኢና ንገብሮ? እንታይ ኢና ክንገብር? ክንህቦም ኢና። ኣታ ኣቦዶም ሓወይ፣ ካበይ እሞ ክንህቦም? ብኢምቦል ሰዲደልካ ኣለኹ። ሕጂ ግዜ ከይወሰድካ ተቐበሎ። ጠዋሊ፣ ኩሉ ገዲፈ ሕጂ ኸይደ። ወይ ተመስገን ኣምላኽ። ስማዕ ሮቤል፣ ንሄለን ሓብተይ ግን ፍጹም ከይትነግራ። ንሄለን ከይትነግራ? ኢ? እወ ከይትነግራ። ከም ፖሊስ መጠን ገለ ስጉምቲ ከይትወስድ እሞ ዊንታ ሓብተይ ኣብ ሓደጋ ከይትወድቕ። ቻው፣ ከይትድንጉ። ኩሉ ነገር ኣቋሪጽካ በጃኻ ቀልጢፍካ እዚኣ ጥራይ ግበር። ኦኬ፣ ቻው። ሕራይ፣ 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 ተረዲኤካ ኣለኹ። ቻው፣ ቻው። እንታይ ኢልካ? እዋይ፣ ተመስገን። ብኢምቦል ገንዘብ ሰዲደልካ ስለ ዘለኹ ሕጂ ኸይድካ ኣውጺኻ ሃቦም ኢልኒ። ኣበይ ኣምጽኣዮ ኢሎምኻ እሶምከ? ኣብ ሓደ ጽምዋ ቦታ እንድዩ፣ ናይ ቀደም ቦልኩስ ኣብኣ ክትጸንሓካ እንድያ። እቲ ገንዘብ ብመሸማዕ ጠቕሊልካ በቲ ናይ ኣውቲስታ ሰዲለ ብታሕቲ ኣቐሚጥካ ንስኻ ተሰወር ጥፋእ ኢሎምኒ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደው በል ኣታ ወዲ፣ ካብዚኣ ከይትንቀሳቐስ ደው በል። ደው በል ብለካ ኣለኹ። ስማዕ ሮባ ሓወይ፣ ኣነ ነዞም ገበነኛታት እዚኦም እንተዘይኮይነ ኩሉ ትምህርተይ ንብላሽ እዩ ማለት እዩ። ስለዚ ሓንቲ ሓሳብ መጺኣትኒ ስለ ዘላ ናይ ግድን ክተሓዙ እዮም። እንታይ? እዚ ትብልዮ ዘለኺ እንተደሊኺ ኣብ ካልእ ሰብ ፈትንዮ። ዊንታ ከመንጭዋ ሓሲብክስ ከም ኤክስፐሪመንት ኣይትጥቀምላን እየ ክብለኪ ኣለኹ። ኣጆኻ ሮባ ሓወይ፣ ኣነ ሓፍትኻ ከኹርዓካ እየ። ናይ ሽርሒ መምህር ዓንኻ ጽቡቅ ገይረ እየ ተማሂረዮ። እዚ ትብልዮ ዘለኺ ኣይከውንን ይብለኪ ኣለኹ። ምሽ ኣቦዶም እንታይ ከም ዝበለኒ ሰሚዕኽዮ ኢኺ? ድሓር እዛ ጉዳይ ተፈሽላ፣ ህይወት ዊንታ ሓፍተይ ተወሲዳ፣ ቀዳማይ ተሓታቲ እኮ ኣነ እየ። ብዘይ ብኡ ኩሎም እዮም ዝመዓቱኒ ዘለዉ። ዋይ፣ ኣታ በጃኻ እንዶ ስምዓኒ፣ ደሓን ጸገም የብሉን። ናይ ዝኾነ ዝመጽእ ጥፍኣት ተሓታቲት ኣነ ምዃነይ ፍለጥ። ኣይከውንን ይብለኪ ኣለኹ፣ ብፍጹም ኣይከውንን። በል ንስኻ ከኣ ምስኦም ኣብ ትሕቲ ቀይዲ ክትኣቱ ምዃንካ ፍለጥ። እወ፣ ወይ እዛ ዝብለካ ዘለኹ ትገብራ፣ ወይ ድማ ተሓባባሪኦም ተባሂልካ ክትቅየድ ኢኻ። እንተዘይኮነ ግን ኣነ ንስኻን ብሓንሳብ ንኸይድ ናብቲ ቦታ። ከይድካ ነታ ማኪና ከም ዘይትስእ ጌርካ ነቲ ናይ ሞተር ኣዋየር ትበትኮ። ወዲእና። ብኣኺ ኣዝየ እየ ኮሪዐ ዘለኹ፣ ግን ሓንቲ ነገር ትተርፈኪ ኣላ። እቶም ሰባት ንዊንታ ብኸመይ እዮም ክፍንውዋ? ደሓን ንሱ ባዕሉ ደዊሉ ተቐቢለዮ ኣለኹ እሞ ፈንውዋ ክብሎም እዩ። ያላ ተውጻእ ምሳኻ ይዛረብ ኣለኹ። ና። ኣውርድ። ውረድ። ኣታ ኣቶ እዚ። ውይ! እወይ! ኣበይ ሓወይ? ዋ፣ ሓወይ ኣትበሎ። ኣታ፣ ኣታ ኸምኡ ሓሽ? ሄሉ፣ ሮቢ፣ ሓንሳብ ስምዑኒ። ስምዑኒ በጃኹም። እንታይ ክንሰምዓካ? ሕጂ ንስኻ ኢኻ ክትስማዕ ክትፈልጥ ሓረይ ዶ? ናብቲ ናፊቐካ ዘሎ እስር ቤትካ ትከይድ ምዃንካ ፍለጥ። ኣቲ ሄሉ ሓፍተይ ሓንሳብ ስምዕኒ፣ እንደ ተረድእክ ነገር ኣሎ። እንታይ ክዛረብ እስኪ ንስማዓዮ። ኣታ ሕሉፍ ሓሊፉካሲ ብህይወት ሓፍትኻን ብገንዘብ ስድራኻን ክትጻወት። ዋ፣ መዓስ ጥራይ? ብህይወት ብዙሓት ኤርትራውያን ከም ተጻወትካ ክትሕተት ምዃንካ ፍለጥ። ሕለፍ ጥራይ። እመኑን፣ እመኑን፣ ኣነ ንጹህ ሰብ እየ። ብሰንኪ ዊንታ ኣብዚ ኩሉ ጉዳይ ኣትየ ዘለኹ። ኩላቶም ኣሕዋትና ገንዘብ ሃቡኒ ኢላቶም ምሃብ ምስ ኣበይዋ፣ ኣነ እየ ተለቂሐ ሰዲደያ። ሳላ ከምኡ ዝገበርኩ ከማን ብሰላም ናብ ኢትዮጵያ ኣትያ። እንታይ? ብሰላም እንተኣትያ እንታይ ክትገብር እዚ ኩሉ ሚሽን ኣድልዩ? ዊንታ ሓፍተይ ነተን ተለቂሐ ዝሃብክዋ ገንዘብ ንኸተማልሰለያ ነዚ ትሪክ እዚ ምሂዛ። ገንዘበይ ከም ዝቕበል ከኣ ገይራ። እዛ ማኪና እዚኣ ከማን ናይቲ ዘለቅሓኒ ሰብ እያ። እመኑኒ፣ እመኑኒ፣ ኣነ ንጹህ ሰብ እየ። ዊንታ ሓፍተይሲ ተታሕዘትን? እወ ኣይተታሕዘትን። ንዑናይ እንዶ ወላ ተረጋግጹ፣ ኣብ ኢንተርነት እንዶ ንዑናይ ወላ ርኸብዋ። ኩሉ እቲ ሓቂ ባዕላ ክትነግረኩም። ስቕ በል ጥራይ፣ ስቕ በል፣ ስቕ በል። ሮቤል፣ ነዛ ዘበላሸኻያ ማኪና ደጊምካ ኣዕርያ እሞኒ። ኣቤል ድማ በቲ ዝገበርካዮን ንዊንታ ብዘይሕጋዊ መንገዲ ካብዛ ዓዲ ብምውጻእካን ነዚ ኣለቂሕኒ ትብሎ ዘለኻ ዋና ማኪና እውን ከተምጽኦ ምዃንካ ክትሕተት ምዃንካ ፍለጥ። ሕለፍ። በጃኺ፣ በጃኺ እመንኒ። ኣነ ብሰንኪ ዊንታ እየ ኣብዚ ኩሉ ጉድኣት እየ እምበር ኣነ ዝፈልጦ ነገር የብለይን። ሄላ ሓፍተይ፣ ኣነ ትፈልጥኒ እንዲኺ። ኣነ እኮ ከምዚ ዓይነት ጠባይን ባህርን ሃልዩኒ ኣይኮነን። በጃኺ ተረድእኒ። በጃኺ። ስማዕ፣ እዚ ነቶም ዝምልከቶም ሰባት ንገሮም እሞ ፍርድኻ ድማ ክትቅበል ኢኻ። ያላ ጥራይ ሕለፍ ሕጂ ይስማዓካ። ዋ፣ ሄላ ሓፍተይ፣ ንዕባ ህድእ በሊ። ዋ፣ ብህይወት ሓዊ ክትጻወቲ። እንታይ? ንዊንታ ስኢነያስ ነዚ ካልኣይ ግዜ ኣታ ስቕ በል፣ ስቕ በል ንስኻ ድማ። ኣብ ሕጊ ሓወይ ሓፍተይ ኣቦይ ኣደይ ዝበሃል የለን። ኩሉ ሰብ ማዕረ እዩ ክፈልጥ። ሓራይ? ሕጂ ግን ያላ በግሳ እሞኒ ነቶም ከብዶም ሓቒፎም ዝጽበዩና ዘለዉ ስድራና ከማን ክንከዶም። ያ ሄላ ሓፍተይ ጽንሑ፣ ጽናሕ ሓንሳብ። ሓደ ሓቂ ክነግረኩም። ኣታ እንታይ ሓቂ ኣለካ? ንዓና ሌባ ሌባ ንዓና። ኣታ ጽናሕ እንዶ ዓው ዓው ኣይትበል፣ ሓንሳብ ጽናሕ። ሄላ ሓፍተይ፣ ዊንታ ሓፍተይ ኣብዛ ሃገር እያ ዘላ፣ ኣይሰገረትን። እንታይ? ኣታ እንታይ ኢኻ ግልብጥ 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 ትብል ዘለኻ? ዋ፣ ከመይ ኢልካ ነዚ ብናይ ኢትዮጵያ ናምበር ተደዊልዎ? ሄሉ፣ ዊንታ ዓዲ ኳላ ከይዳ እያ ብናይ ኢትዮጵያ ሲም ካርድ ተጠቂማ ደዊላ። ሄሉ፣ ኣነን ንሳን ኣብዚ ተሰማሚዕና ሓደ ትካል ሼር ጌርና ከነውጽእ ስለ ዝሓሰብና፣ ስድራ ከኣኒ ገንዘብ ስለ ዝኣበየና ኢና ነዚ ትሪክ እዚ ምሂዝና። ንስኻትኩም ከኣ ንስድራና ከኣ ናብ መን እሞ ክትህቡና? ሓንቲ ከም ዘይትገብሩና ፈሊጥና ከኣኒ እዛ ሚሽን እዚኣ ሓሲብና። ሰሚዕካ ኣለኻ? ሕጂ እውን ካብ ሕጊ ተምልጥ ከይመስለካ ሓራይ። እዚ እውን ተወሳኺ ካልእ ናይ ምትላል ገበን ስለ ዝኾነ፣ ያላ ሕለፍ ጥራይ፣ ተበገስ። ኣቲ በጃኺ ሄላ ሓፍተይ። ተናዕነይ እንዶ ስቕ በል። ኣቲ ሄላ ሓፍተይ በጃኺ። ኣቲ በጃኺ፣ መዓት ሪስክታት እዩ ዘለና፣ መዓት ሪከርድታት እዩ ዘለና፣ በጃኺ። ኣቲ ሄላ ሓፍተይ ንዓ በጃኺ። ኣታ ሮቤል ለምና እንዶ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻርቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካ ኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻ ኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።